እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላምታና ተቐበሉ። ኣብ የኩርናዕ ውሽጢ ሃገርን ወፃእን ብምዃን ንድምፂ መድረኽ ትከታተሉ ሰማዕትና። ንሎሚ ሓሙስ 10 ታሕሳስ እውን በበይኑ ዝመልእኽቱ መደባት ቀሪብና ኣሎና። ክሳብ መዛዘሚ መደብና ምሳና ክትጸንሑ ዝዕድመኩም ኣወሃሃዲት መደብ ኣስመረት መድሃኔ። በሉ መደብና ንምፍላም ብዜና ኢና ኣሃዱ ክንብሎ። ሰናይ ምክትታል። ሰላም ዝኸበርኩም ሰማዕትና፣ ንሎሚ 10 ታሕሳስ ዝተዳለወ ዜና እንሆ። ፈለማ ግን ቀንዲ ርእስታት። መንግስቲ ኤርትራ ካብን ናብን ሱዳን ዘካይዶ ዘይሕጋዊ ንግድን ምትሕልላፍ ኣፅዋርን ይቕጽሎ ከም ዘሎ ወከልቲ ሬድዮ ድምፂ መድረኽ ካብ ሱዳን ሓቢሮም። ኤርትራውያን መንእሰያት ሃገሮም ራሕሪሖም ምኻድ ክሳብ ዘየቋረጹ፣ ህግደፍ ኣብ ልዕሊ ህዝቢ ኤርትራ ኣዊጅዎ ዘሎ ወራር ብዘይብድሆ ክቕጽሎ ልዑል ተኽእሎ ከም ዘሎ መዘኻኸሪ ቀሪቡ። ዝበዝሑ ኤርትራውያን ስደተኛታት ጽዒና ካብ ሱዳን ናብ ግብጺ ተምርሕ ዝነበረት መኪና ብምግምጣላ ክልተ ነፍሰ ጾራት ዝርከብኦም ሸውዓተ ሰባት ህይወቶም ከም ዝሰኣኑ ሓቢሩ። ኣብ ቀርኒ ኣፍሪቃ ተኸሲቱ ዘሎ ደርቂ ንህዝቢ ኤርትራ ክሳዕ ክንደይ ጸሊዎ ምህላው ብዝኾነ ይኹን ወገን ማሕበረሰብ ዓለም ዛጊት ዘይምጥቃሱ ኤርትራ ክሳዕ ክንደይ ዕጹውቲ ከም ዘላ ዘረድእ እዩ ተባሂሉ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ህግደፍ ካብን ናብን ሱዳን ዘካይዶ ዘይሕጋዊ ንግድን ምትሕልላፍ ኣፅዋርን ይቕጽሎ ከም ዘሎ ወከልቲ ሬድዮ ድምፂ መድረኽ ካብ ሱዳን ሓቢሮም። ህግደፍ ካላሽንኮቭ፣ ብሬንን ሸጓጉጥን ዝርከብዎም ልዕሊ 230 ፈኮስቲ ብረት ከምኡውን ብርክት ዝበለ ጠያይትን ናይ ኢድ ቦምባታትን ኣብ ኣግማል ጽዒኑ ብከባቢ ኣዲባራ ኣብ ሱዳን ንዝርከቡ ዕጡቓት ራሻይዳ ዘብጽሖ ዝነበረ ብረት ብ6 ታሕሳስ ንግዚኡ ኣብ ትሕቲ ቀይዲ ኣባላት ጸጥታ መንግስቲ ሱዳን ብምእታው ነቲ ጽዕነት ጽበዩ ዝነበሩ ዕጡቓት ራሻይዳ ሻቡ ብላዕ ሂቦም ናብ ኢዶም ከም ዝኣቱ ከም ዝገበሩ ወኪላትና ሓቢሮም። እቲ ናብ መሬት ሱዳን ዝርከቡ ከም ማሕበራት መንግስቲ ኤርትራ ኮይኖም ኣብ ምስጋርን ጭውያን ስደተኛታት ዝነጥፉ ዕጡቓት ራሻይዳ ዝበጽሐ ወተሃደራዊ ንብረት ናይ ምግባር ዓቕሚ እቶም ዕጡቓት ንምድራዕ ዝዓለመ ከይኮነ ከም ዘይተርፍ ተኣሚቱ ኣሎ። ስርዓት ህግደፍ ብወገን ምብራቓዊ ሱዳን ብዝተረቓቐን ስውርን ሜላ ኣፅዋር ክጓርት ምጽንሑ ዝፍለጥ ኮይኑ፣ ነቲ ብዘይሕጋዊ ኣገባብ ዘእትዎ ኣፅዋር ብተዘዋዋሪ ካብ ሰሜናዊ ክፋል ሱዳን ክሳብ ምድረ በዳታት ሲናይ ተዋፊሮም ዘለዉ ዕጡቓት ጉጅለታትን ነጋዶ ደቂ ሰብን ከም ዝሸጦ እዩ ዝግለጽ። መርበብ ዘይሕጋዊ መሸጣ ብረት ህግደፍ ክሳብ ንወሽመጥ ቃዛ ኣብ ዘቃርቡ ከባቢታት ሲናይ ተዘርጊሑ ምህላው ዝሓበሩ ጸብጸባት፣ ፍልስጤማዊ ምንቅስቓስ ሓማስ ካብ ቀንዲ ዓማዊል ዝመርበብ ከም ዝኾነ የረድኡ። መርማሪ ጉጅለ ንጉዳይ ኤርትራን ሶማልን ነዚ ጉዳይ ኣመልኪቱ ኣብ ናይ 2014 ጸብጻቡ ኣስፊርዎን ኣብዚ ናይ ሎሚ ዓመት እውን ደጊሙ ብኸፊል መስኪርዎን ከም ዘሎ፣ እቲ ካብ ምብራቓዊ ሱዳን ብሓፈሻ ኣብ ዞባ ከሰላ ካብ ዝርከብ ኣፅዋር ዘፍሪ ትካል ከዓ ብፍላይ ናብ ኤርትራ ዝኣቱ ኣፅዋር ላፋ ኣብ ዝጽዋዕ ከባቢ ዶብ ከም ዝበጽሕ፣ ብኡ ኣቢሉ ከዓ ናብ ምዕራባዊ መታሕት ኤርትራ ከም ዝሓልፍ፣ ኣብ ምዕራባዊ መታሕት ኣብ ዝተደኮና ንኡሳን መኽዘናት ዳግመ ስርዕ ተኻይዱሉን ወሰኽ ዋጋ ተገይሩሉን ብተመሳሳሊ መንገዲ ናብ መሬት ሱዳንን ኪንኡን ዘይሩ ከም ዝሽየጥ እዩ ዝሕበር። ክሳዕ ነሓሰ 2014 ሓላፊ ጨንፈር ንግዳዊ ኮርፖሬሽን ቀይሕ ባሕሪ ባዶ 9 ኣብ ከተማ ተሰነይ ዝነበረ ነስረዲን ዓልበኺት ኣብ ምስጋር ኣፅዋር ካብ ምብራቓዊ ሱዳን ብቐዳምነት ዝዋሳእ ዝነበረ በዓል ስልጣን ምንባሩ፣ ነስረዲን ንስርሑ ብዝምልከት ንኮሎኔል ተስፋልደት ሃብተ ስላሴ ዕለታዊ ሓበሬታ የመሓላልፍ ከም ዝነበረ፣ ካብ ኮሎኔል ተስፋልደት መምርሒ ምስ ተዋህቦ ከዓ ነቲ ካብ ከሰላ ዘእትዎ ብረት ናብ ዘይሕጋውያን ሱዳናውያን ነጋዶን ዞባውያን ዕጡቓት ጉጅለታትን ብዶላር ኣሜሪካ እንዳሸጠ ነቲ ዝርከብ ገንዘብ ናብ ባንኪ ኣባይትን ንግድን ኤርትራ ይኽዝኖ ከም ዝነበረ ዝረድኡ ጭብጥታት ከም ዝረኸቡ ሞኒተር ግሩፕ ኣብቲ ናይ 2014 ጸብጻቡ ኣስፊርዎ እዩ። ኤርትራውያን መንእሰያት ሃገሮም ራሕሪሖም ምኻድ ክሳብ ዘየቋረጹ፣ ፕረዚደንት ኢሳያስ ኣፈወርቅን ውሑዳት ሰዓብቱን ኣብ ልዕሊ ህዝቢ ኤርትራ ኣዊጆሞ ዘለዉ ኩለንትናዊ ወራር ብዘይብድሆ ክቕጽል ተኽእሎ ከም ዘሎ ገለ ገዳይም ተጋደልቲ ሓቢሮም። እቶም ኣብ ኣስመራ ምስ ዝርከብ ወኪልና ተራኺቦም ዝተዘራረቡ ሓርበኛታት ኣብ ሓበሬታኦም፣ ፕረዚደንት ኢሳያስ ዝዝውር ዘሎ ጉጅለ ንራህዋን ዕቤትን ሃገር ደው ዝብል ጉጅለ ከም ዘይኮነ፣ ዝሓለፍናዮ ጉዕዞ 25 ዓመት ናጽነት መስኪርዎ ከም ዘሎ ጠቒሶም፣ ዝብድህ መንእሰይን ሓይሉን ካብ ሃገር ንምሕግሓግ በቲ ጉጅለ ብቐጻሊ ይስራሕ ምህላው ብምምልካት፣ ኤርትራዊ መንእሰይ ኣብ መሬቱን ኣብ ጎድኒ ህዝቡን ምስ ዝጸንዕን ዕድል ሃገሩ ናብ ኢድቶም ንውድቀታ ዝሰርሑ ውልቀ ሰባት ኣረኪቡ ካብ ምኻድ ምስ ዝሕንግድን ኣብ ልዕሊ ፕረዚደንት ኢሳያስን ተኸተልቱን ፍርቂ ዓወት ከም ምጭባጥ ከም ዝኾነ ኣዘኻኺሮም። ባርነትን ዓዛብን መሪርዎ ሃገር ገዲፉ ዝወጽእ ዘሎ ኤርትራዊ መንእሰይ፣ ሃገሩን ህዝቡን ናብ ዝበኣሰ ስቓይን ውድቀትን ክሽመም፣ ንገዛኢ ሓይሊ ጥጡሕ ባይታ ኣንጺፉ ይኸይድ ምህላዉ ክርዳእ ከም ዝግባእ ዘተሓሳሰቡ እቶም ገዳይም ተጋደልቲ፣ እቲ ኣብ ዓዲ ጓና ዝእከብ ዘሎ መንእሰይ ዜጋ፣ ዓመጽ ሃገሩ ከኸትምን በደልቲ ሃገሩ ክቕይድን ከይሰልከየ እንዳተቓለሰ ንህዝቡ የተስፉ ከም ዘሎ ርጉጽ ኮይኑ፣ ግዳማዊ ቃልሱ ግና ብጸዓት ዘቤት ከሐይሎ ተላብዮም። ብንቕሓት ንስኒትን ሓርነትን ጥራይ ዝሕልን ናይ መንእሰያት ቃልሲ እዩ ዘድልያ ዘሎ እዛ ሃገር ዝበለ ሓደ ካብቶም ገዳይም ተጋደልቲ፣ ወለዶ ናጽነትን ወለዶ ሓላዊ ልዑላውነትን ኤርትራ ዝኾነ መንእሰይ፣ ካብ ወለዶ ገድሊ ናጽነት ዝብርኽ ንቕሓት ወኒኑ፣ ንድሕነት ሃገሩ ካብ መሬት ሃገሩ ክብገስ ተማሕጺኖም። ናይ ሎሚ መንእሰይ እንዳን ሃይማኖትን ንውልቁ ገይሩ ስምርቲ ሃገር መቕድም ንዝገበረ ህዝቢ ኤርትራ ንምትፍናን ብፕረዚደንት ኢሳያስ ክስርሓሎም ንዝጸንሑ ኣናቖቲ ሜላታት ነቒሕሎም ጥራይ ዘይኮነ፣ ከርህዎም እውን ምህላው ዘገንዘቡ እቶም ገዳይም ተጋደልቲ፣ ንሃገራዊ ጥምረትን ውህደትን ማእከል ዝገበረ ንቕሓት መንእሰይ ኤርትራ ነቲ ለውጢ ዝጽበ ዘሎ ሓፋሽ ዓቢ ተስፋ ከም ዝኾነ ሓቢሮም። ከምዚ ዓይነት ንቕሓት ዝወነነ ብሉጽ መንእሰይ ሃገር እንተገዲፉ ዝስዕብ ሃገራዊ ክሳራ በቲ ሓደ ወገን፣ ብገዛኢ ሓይሊ ዝጭበጥ ውልቃዊ ዓወት ድማ በቲ ካልእ ልዑል ከም ዝኸውን ምርዳእ ኣገዳሲ እዩ ዝበሉ እቶም ገዳይም ተጋደልቲ፣ ኣብ መወዳእታ፣ ኤርትራዊ ቃልሲ ንዴሞክራሲያዊ ለውጢ ክሰምር እንተ ደኣ ኮይኑ፣ ካብን ኣብን ውሽጢ ሃገር ዝተባዕ ሓይሊ መንእሰይ እጃሙ ክልዕል ከም ዝግባእ ኣስሚሮም። ዝበዝሑ ኤርትራውያን ስደተኛታት ጽዒና ካብ ሱዳን ናብ ግብጺ ተምርሕ ዝነበረት ፒክኣፕ ቶዮታ ዝዓይነታ ንእሽቶ ናይ ጽዕነት መኪና፣ ስማና ኣብ ዝተባህለ ቦታ ናይ ግብጺ ኣብ ዝበጽሓትሉ እዋን ብምግምጣላ፣ ክልተ ነፍሰ ጾራት ዝርከብኦም ሸውዓተ ሰባት ህይወቶም ከም ዝሰኣኑ ምንጭታትና ካብቲ ሓደጋ ድሒኖም፣ ብድሕሪኡ ግን ድንጉላ ናብ ዝተባህለ ቤት ማእሰርቲ ዝኣተዉ ሰለስተ ኤርትራውያን ስደተኛታት ንዝሃብዎ ቃለ ምስክርነት ምርኩስ ብምግባር ሓቢሮም። በቲ ብ6 ታሕሳስ ዘጋጠመ ሓደጋ ከቢድ ኣካላዊ ማህሰይቲ ዝወረዶም ግዳያት፣ ምስ ግብጺ ኣብ ዘዳውብ ከባቢታት ኣብ እትርከብ ዋዲ ሓልፋ ናይ ሱዳን ሕክምናዊ ረድኤት ይግበረሎም ከም ዘሎ ዘመልከቱ ምንጭታትና፣ ኩነታቶም ኣሰካፊ ምህላዉ ኣረዲኦም። እቲ ሓደጋ ነታ መኪና ዝመርሑ ዝነበሩ ኣሰጋገርቲ ኣብ ጉዕዞ እንዳሃለዉ፣ ንሓንቲ ጓል ኣንስተይቲ ኣብ ቀዳማይ ክፋል፣ ማለት ጋቢና ናይታ ፒክኣፕ ፈልዮም ብምእታው ክዕምጽዋ ድሕሪ ምፍታኖም፣ ብዝሰዓበ ቅልስ ከም ዘጋጠመ ክፍለጥ ተኻኢሉ ኣሎ። ኤውሮጳዊ ሕብረት ነቶም ኣብ ሊብያ ሰሪቶም ዘለዉ ኣሰጋገርቲ ንምልቃም ሓድሽ ወተሃደራውን ኮላኣውን ስርሒታት ኣብ ምክያድ ይጽዕት ብምህላዉ፣ በዚ ዝረዓዱ ኣሰጋገርቲ ንሸነኽ ግብጺ ካልእ መስመር ተረኺቡ ከም ዘሎ ንስደተኛታት ኣብ ምስዳዕ ከም ዝርከቡ ዝጠቐሱ ናይ ዓይኒ መሰኻኽር፣ ብፍላይ ኣብ ሱዳንን ኢትዮጵያን ዝርከቡ ኤርትራውያን ስደተኛታት በዚ ሓድሽ ሜላ ተሓባቢሎም ግዳያት ይኾኑ ከም ዘለዉ የተሓሳስቡ። ክሳዕ 2000 ዶላር ኣሜሪካ ከፊሎም ዕለታዊ ብመስመር ሱዳን ግብጺ ንዝካየድ ጉዕዞ ዝመርጹ ዘለዉ ኤርትራውያን ስደተኛታት ቁጽሪ 300 በጺሑ ከም ዘሎ፣ እቶም ስደተኛታት ብዘይካቲ ብኣሰጋገርቲ ዝወርዶም ዘሎ ኣካላውን ጾታውን በደላት፣ ብዕጡቓት ጉጅለታት ክጭወዩን በቶም ዘሰጋግርዎም ነጋዶ ዳግም ክሽየጡን ምርኣይ ልሙድ ኮይኑ ምህላዉ እዩ ዝግለጽ። ኣብ ሰፊሕ ከባቢታት እቲ ዛጊት ድልዱል ጸጥታዊ ትሕተ ቅርጺ ከም ዘይብሉ ዝንገረሉ ክፋላት ግብጺ፣ መሳርዑ ኣሐይሉ ከም ዘሎ ዝግለጽ ዘሎ ጥሩፍ ምንቅስቓስ ዳዕሽ፣ ነዚ እዋናዊ ዋሕዚ ስደት ከም ምርኣ ወሲዱ፣ ነቲ ስደተኛታት ኣብ ምጭዋይን ድሒሩ ኣብ ምቕታልን ከርእዮ ዝጸንሐ ተግባራት ብዝለዓለ መልክዑ ይሕይሎ ከም ዘሎ ዘተሓሳስቡ ወኪላት ድምጺ መድረኽ፣ ኤርትራውያን ስደተኛታት ነዚ ሓቂ እዚ ክግንዘብዎ ከም ዝግባእ ተላብዮም። ኣብ ዞባ ቀርኒ ኣፍሪቃ ተኸሲቱ ዘሎ፣ ኣብ ውሽጢ እዞም ዝሓለፉ 50 ዓመታት ዝኸፍአ ምዃኑ ዝተነግረሉ ደርቅን ሕጽረት መግብን ንህዝቢ ኤርትራ ክሳዕ ክንደይ ጸልይዎ ከም ዘሎ ዛጊት ብዝኾነ ይኹን ወገን ማሕበረሰብ ዓለም ዘይምጥቃሱ፣ ኤርትራ በቲ ዝመርሓ ዘሎ መንግስቲ ክሳዕ ክንደይ ተዓጽያ ከም ዘላ ዘነጽር እዩ ክብል ጋዜጠኛን ጸሓፍን ማርቲን ፕላውት ገሊጹ። እዚ ደርቂ እዚ ኣብ ውሽጢ እዞም ዝሓለፉ 50 ዓመታት ተራእዩ ብዘይፈልጥ ሓይሊ ነዚ ዞባ ሃስዩ ከም ዘሎ ይግለጽ እንተ ደኣ ሃልዩ፣ ኣብ ኤርትራ ዘሎ ኩነታት ተመሳሳሊ ከም ዝኸውን ርጉጽ ምዃኑ ዘገንዘበ ማርቲን ፕላውት፣ ውድብ ሕቡራት ሃገራት ኢትዮጵያ ብደርቂ ተሰኒፋ ልዕሊ 10 ሚልዮን ዜጋታት ተጸበይቲ ረድኤት ኮይኖም ምህላዎም እንዳሓበረ፣ ኣብ ኤርትራ ንዝህሉ ኩነታት ከም ኣርእስቲ ዘየልዓለሉን ዝኾነ ኣመት ዘይሃበሉን ምኽንያት፣ መንግስቲ ኤርትራ ንህዝብን ሃገርን ነጺሉን ዓጽዩን ይመርሕ ስለ ዘሎ ኢሉ። እቶም በዚ እዋናዊ ደርቂ ሓለፋ ተጸልዮም ዘለዉ ክፋላት ኢትዮጵያ፣ እቶም ምስ ኤርትራ ዘዳውቡ ምዃኖም ውድብ ሕቡራት ሃገራት በቲ ደርቂ ኣዝየን ተሰኒፈን ዘለዋ ሃገራት ቀርኒ ኣፍሪቃ ንምምልካት ብ4 ታሕሳስ ኣብ ዝዘርግሖ ካርታ ክግንዘብ ከም ዝከኣል ዝጠቐሰ ማርቲን ፕላውት፣ ተርእዮ ደርቂ ኣብ ሕንጹጽ ዶባት ሓንቲ ሃገር ደው ኢሉ ናብ ጎረቤት ሃገር ካብ ምልሓም ዝዕንቅጽ ክስተት ስለ ዘይኮነ፣ ኣብ ኤርትራ ዘሎ ጸገም ተመሳሳሊ ክኸውን ከም ዝኽእል ንምርድኡ ከም ዘየጸግም ኣብሪሁ። መንግስቲ ኤርትራ ካብ 2006 ጀሚሩ ንኹለን ኣብታ ሃገር ዝነጥፋ ዝነበራ ትካላት ረድኤት ብምስጓግን ንኩለንትናዊ ንጥፈታት ውድብ ሕቡራት ሃገራትን መሓውራቱን ኣብ ትሕቲ ቀጻሊ ጸቕጥን ሓለዋን ከም ዝቕጽል ብምግባርን በቲ ሓደ ወገን ኣብ ኩሎም ጽላታት ሃገር ዝምዝገቡ ዕማማትን ድኻማትን ኣመልኪቶም ዝቐርቡ ስታትስቲካዊ ሓበሬታታት ንግዳም ከይወጹ ብምኽላእ ድማ በቲ ካልእ ኣብ ኤርትራ ዝኽሰቱ ሰብኣዊ ጸገማት ኣብ እዋኑ ክንጸሩን ፍታሕ ክርከበሎምን ኣጸጋሚ ገይሩ ከም ዘሎ እዩ ብቐጻሊ ዝውቀስ። ኣብ ዞባታት ጋሽ ባርካ፣ ደቡብ፣ ዓንሰባ፣ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ተኸሲቱ ዘሎ ደርቅን ንሱ ኣኸቲልዎ ዘሎ ሕጽረት መግብን ብውሽጣዊ ዓቕሚ መንግስቲ ክፍታሕ ዝኾነ ተኽእሎ ከም ዘየለ ኣብተን ዞባታት ዝርከቡ ወከልቲ ጨናፍራት ሚኒስትሪ ዕዮን ሰብኣዊ ድሕነትን ኣብ ምዝዛም ዝሓለፈ ወርሒ ሕዳር ናብ ሚኒስትሪኦም ኣብ ዝለኣኽዎ ሓበሬታ ኣተሓሳሲቦም ምንባሮም ዝዝከር ኮይኑ፣ እቶም ወከልቲ ኣብ ሓበሬታኦም ኣብ ሓሙሽቲኤን ዞባታት ዛጊት ልዕሊ 120 ሽሕ ህዝቢ ተጸባይ ህጹጽ ረድኤት ኮይኑ ምህላውን፣ እቲ ዝተረፈ ካልእ እውን ከጻንሖ ዝኽእል እኽሊ ኣብ ኢዱ ዝሓዘ ብዘይምዃኑ፣ እቲ ቁጽሪ ኣብ ሓጺር እዋን ክተዓጻጸፍ ልዑል ተኽእሎ ከም ዘሎን ምትሕስሳቦም ይፍለጥ። ብፍላይ ኣብ ዞባ ደቡባዊ ቀይሕ ባሕሪ ተኸሲቱ ዘሎ ደርቅን ጥሜትን ጠንቂ ህልቂት ልዑል ቁጽሪ ጥሪት ይኸውንን ሓያሎ ነበርቲ እቲ ዞባ መላእ ስድራ ቤቶምን ጥሪቶምን ጠርኒፎም ናብ ጎረባብቲ ሃገራት ኢትዮጵያን ጅቡትን ክውሕዙ ይደፍእን ከም ዘሎ ይሕበር። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ዝሰማዕኩሞ እዩ ነይሩ። ምስ ተረፈ መደባትና ንሓድገኩም። ሰናይ ምስ ኩልና። ዜናኹም ክትከታተሉ ጸኒሕኩም ክቡራትን ክቡራንን ሰማዕትና። ቀጺልና ናብ ናይ ሎሚ ዝተዳለወ ትንታነ ዜና ኢና ከነቕርብ። ህግደፍ መንእሰያትን ኣእምሮኦምን ዝጸልእ ስርዓት። ካብ ኤውሮፓ ዝመጽእ ነቲ ብሰንኪ ጭኮናን ስጓግ ፖሊሲ ህግደፍን ዝሰድድ መጠን መንእሰያት ንምቕናስ ዝዓለመ ረድኤት ክርከብ እንከሎ፣ ጉጅለ ውልቀ መላኺ ድርብ መኽሰብ ዝረኽበሉ ንግዲ ዜጋታት ይኾነሉ ኣሎ። እቶም ዜጋታት ተጋፊዖም ሃገሮም እንተዘይገድፉ፣ ህግደፍ ነዚ ረድኤት ኣይምረኸቦን። ከምቲ ኣብ ዝሓለፈ ኣዋርሕ ነቲ ናይ 200 ሚልዮን ዩሮ ረድኤት ኤውሮፓዊ ሕብረት ንምቕባል ክገብሮ ዝቐነየ ላዕልን ታሕትን፣ ሎሚ ቅነ እውን ነቲ መንግስቲ ፊንላንድ ዝተመባጽዖ ናይ 2.4 ሚልዮን ዩሮ ረድኤት ንምቕባል ተወሳኺ ላዕልን ታሕትን ይብል ኣሎ። እዚ ንዓቕሚ ሰብ ትምህርትን ሓበሬታን ንምቕታል ኩሉ ዓቕሚ ሃገር ኣኽቲቱ ሓፋሽ ኣሲሩ ዘሎ ስርዓት፣ ነቲ ነዚ ዝተጠቕሰ ኣርእስትታት ተባሂሉ ዝተመደበ ረድኤት ንምቕባል ጸብጻባት ሚኒስትሪ ትምህርቲ ኣብ ምትምያን ተዋፊሩ ኣሎ። ነቲ ኣብ ጉዳይ ትምህርትን መንእሰያትን ክለዓል ዝግብኦ ኣርእስትታት ብሓጺሩ ምውድዳር፣ ነቲ ናይ ዝቕነ ዜናታት ኣገዳስነቱ ክንጽረሉ ይኽእል ይኸውን። ካብ ቤት ማእሰርቲ ዓዲ ኣቤቶ ዝሰለኸ ስእልን ካብ ባረንቱ ዝሃደሙ እሱራትን ካብቶም ኣብ ዝሓለፈ ሰሙናት ኣብ ኤርትራ ከዛርቡ ዝቐነዩ ዜናታት እዮም። ኣብ ኤርትራ ኣብዚ ዝሓለፈ 15 ዓመታት ጉዳይ ኣብያተ ማእሰርቲ ህግደፍ መናብርቲ ህዝቢ ኤርትራ እዩ ኮይኑ ዘሎ። ጎድኒ ጎድኑ ህግደፍን እቶም ምፍራስ ጥራይ ዝዓቕሞም ልኡኻቱን ንዓቕሚ መንእሰያት ንምህሳይ ኣብ ትምህርቲ ዘውርድዎ ዕንወት ሙሉእ ወፍሪ ተኻይዱሉ። ኣብ ኤርትራ ኣብ ትምህርቲ ክግበር ዝግብኦ ዝበኾረን ወፍርን ነቲ ዝነበረ ዓቕሚ ንምድኻሙ ዝተገብረ ስራሕን ንመጻኢ ሕብረተሰብ ኤርትራ ንምዕናው ዝተኻየደ ዓቢ ኲናት እዩ። ምዚ ብምርኣይ ብዝሒ ዘይሕጋዊ ማእሰርትን ኣብያተ ማሕዩርን ንሓቀኛ ዕላማ እቲ ስርዓት የነጽሩ። ኣብ ኤርትራ ናብ ፍርቂ ሚልዮን ንዝግምገሙ ካብ 15 ክሳብ 19 ዝዕድሚኦም መንእሰያት ትምህርቲ ዝቕርባ ኣስታት 60 ዝኾና ካልኣይ ደረጃ ቤት ትምህርትታት ኣለዋ። ኣብዘን ቤት ትምህርትታት ኣብ ሓደ ክፍሊ ልዕሊ 70 ተምሃሮ ክጨቃጨቁ ይግደዱ። ካብ ናይ ጡረታ ዕድመ ነዊሕ ዓመታት ዝሓለፎም ብግዲ ዝምህሩ ኣረጋውያንን ንዘይተወሰነ ዓመታት ዝብላዕን ዝስተን ዝረኽብሉ ዘይብሎም ብዘይ ደሞዝ ክሰርሑ ዝተገደዱ መንእሰያትን ክንድቲ ዘድሊ ክምህሩ ዓቕሚ የብሎምን። ኣብዚ እዋን እዚ ኣብተን ዝርካበን መዓልታዊ ዝመሃሩለን 3.5 ሰዓታት እውን ምስ ዋሕዲ መምሃራን ክረኽብዎ ዝኽእሉ ፍልጠት ኣዝዩ ድሩት እዩ። ምስዚ ቁጽሪ እዚ ክረአ እንከሎ ኣብ ኤርትራ ዋሕዲ ኣብያተ ማእሰርቲ ፈጺሙ የለን። ፍርቂ ናይቶም ዝተሳእኑ መምሃራን እውን ኣብዘን ኣብያተ ማሕዩር ክርከቡ ይኽእሉ። ኣብ ኤርትራ ብ364 ቤት ማእሰርትታት ኣብ ዓመት ነንመዓልቲ ናታ ሓንቲ ቤት ማእሰርቲ ኣላታ። ኣብ ናጻን ልኡላዊትን ኤርትራ ንነፍሲ ወከፍ 10 ክሳብ 13 ሽሕ ዝኾኑ ዜጋታት ሓሓንቲ ምድብቲ ቤት ማእሰርቲ ኣላቶም። በብሽሕ ዜጋታት ኣብ 13 ዓመታት ንኹሉ ዜጋ ዝባጻሕ ቁጽሪ ኣብያተ ማእሰርቲ ካብ ውልዶ ህጻናት ክሳብቶም ዝዓበዩ ኣረጋውያን ማእሰርቲ ዘይፈተነ ክሳብ ዝሰኣኖም ክባጻሕ ይኽእል። ነተን ኣብያተ ማእሰርቲ ኣብ ምኽያድ ዝባኽን ዘሎ 40,000 ዝበጽሕ ዓቕሚ ሰብ ወሲካ ኣብ ኤርትራ ተኣሲሮም ዘለዉ ኣብ ኣፍራይ ዕድመ ዝርከቡ መንእሰያት ዝበዝሕ ክፋል ናይቲ ሕብረተሰብ እዮም። ብዘይካቶም ብሕጊ ዝፍረዱ ገበነኛታት ዝእሰሩሎም ሒደት ማእከላት፣ እቶም ካብ ዓዲ ኣቤቶ ክሳብ ዶብ ሱዳንን ክሳብ ደሴት ናኹራን ተዘርጊሖም ዝርከቡ ሕጋዊ ፍርዲ ዘይረኸቡ ንጹሃን ዜጋታት ዝድርበዩሎም መዳጎኒታት ኣብ ዓይኒ ህግደፍ ዘሎ ብሉጽነቶም ብብርታዐ ግፍዖም ይዕቀን። እዚ ህዝቢ ኤርትራ ተኣኪቡ ዝጭፍጨፈሉ ዘሎ ኣማኢት መዳጎኒታት ይትረፍዶ ሰባት ክነብሩሉ ክርእይዎ እውን ፈጺሙ ዘይግባእ፣ ምእማኑ ዘሸግር ኣካላውን ኣእምራውን ግፍዒ ዝወርደሉ ሰብ ሰርሖ ገሃነም እዩ። እዞም ዝፈጸምዎ ገበን ዘይብሎም ብዘይ ሕጋዊ ፍርዲ ብሓይሊ ተኣኪቦም ዝሳቐዩ ዘለዉ ዜጋታት ንሓሶታትን ግፍዕን ህግደፍ ስለ ዘይተጻወርዎ ጥራይ ስለ ዝተሓየሩ እዮም። ካብተን ቤት ፍርዲ ክሱሳት ዝእረመለን ሒደት ማእከላት ወጻኢ ኩሎም እቶም ተዳጊኖም ዘለዉ ዜጋታት ንኣተሓሕዛ ህግደፍ ብምቅዋም ሓሳባቶም ክገልጹ ወይ እውን ካብቲ መሰሎም ዝሰኣኑሉ ሃገሮም ክእለዩ ዝፈተኑን ድኽነት ንዘመንጩ ሓጹራት ህግደፍ ሰጊሮም ክሰርሑ ዝተታሕዙን እዮም። ክሳብ ሎሚ ኣብዚ መዳጎኒታት ካብ ኣዋርሕ ክሳብ ዓሰርተታት ዓመታት ካብ ዕድሚኦም ዝባኸኑ፣ ጥዕንኦም፣ ኣካላቶምን ህይወቶምን ዝሰኣኑ ዜጋታት ቁጽሪ የብሎምን። ኣብ መወዳእታ ዝሓለፈ ወርሒ ሬድዮ ወጋሕታ ዝዘርግሓቶ ኣብ ቤት ማእሰርቲ ዓዲ ኣቤቶ ዘሎ ናብራ ብገለ ወገን ዘርኢ ተንቀሳቓሲ ስእሊ ኣብ ማሕበራዊ መራኸቢታት ኢንተርነት ብዙሕ ኣድህቦ ረኺቡ ቀንዩ። እቲ ናይ ልዕሊ 10 ደቓይቕ ስእሊ ኣብ ውሽጢ ቤት ማእሰርቲ ዓዲ ኣቤቶ ዘሎ ኣተሓሕዛ፣ ካብ መሐየሪ ክፍልታት፣ ኣመጋግባ ክሳብ ካልእ ዝርዝራት ዘሎ ዘስካሕክሕ ኣተሓሕዛ ዘርኢ እዩ። ኣብ ውሽጢ እቲ ቤት ማእሰርቲ ዘሎ ዝርዝራዊ ኣተሓሕዛ ኣብቲ ተንቀሳቓሲ ስእሊ ይርአ። እቲ እሱራት ዘሳቐ ኣሃዱ ንማሕፉዳ ሓለፍቱ ዘኻዕብተሉ ድኳን እውን ኣብኡ ይርአ። ነቶም ኣብ ኣብያተ ማእሰርቲ ዝሳጥዩ መንእሰያት፣ እቲ ዝተረኣየ ቤት ማእሰርቲ ካብቶም ኣብ ኤርትራ ዝርከቡ ዝሓሹ ዝበሃሉ እዩ። ካብቲ ኣብ ዓዲ ኣቤቶ ዝርከብ መዳጎኒ ቁሩብ ይሕሹ ክበሃሉ ዝኽእሉ፣ እቶም ሕጊ ዝፈረዶም ገበነኛታት ዝእሰሩሉ እሞ መእረሚ ማእከላት እዮም። ገበነኛታት ዝእሰሩሉ ማእከላት ኣዝዩ ዘሰክፍ ኩነታት ዘለዎ እኳ እንተኾነ፣ ኣብ ከም ዓዲ ኣቤቶ ዝኣመሰለ ማእከላት ዝእሰሩ ብገበን ዘይተኸሰሱ ዜጋታት ከም ኣዝዩ ምቹእ ቦታ ምርኣይዎ። እቲ ዝወፀ ውፉያት ዜጋታት ህይወቶም ኣብ ሓደጋ ኣእትዮም ዝሰኣልዎ ተንቀሳቓሲ ስእልታት ኣብ ሓንቲ መዓልቲ ኣብ ሓንቲ ጸባብ ቦታ ኣብ ልዕሊ ዜጋታት ዝካየድ ውዱብ ግፍዒ ብቁንጫል መንገዲ ጥራይ የርኢ። እቲ ስእሊ ንብዙሓት የስካሕክሑ እኳ እንተሎ፣ እሱራት ኣብ ተዛማዲ ርግኣት ኣብ ዝነብሩሉ ናይ ድቃስ፣ መግብን ምንቅስቓስን ሰዓት ስለ ዝተወስደ፣ ነቲ ኣብ መርመራን ማጥቃዕትን ዝግበር ዘየቋርጽ ግፍዒ ፈጺሙ ዘይትንክፍ እዩ። ምስ ምንዋሕ ግዜ ዝተረስዐ ዝመስል ቅድሚ 11 ዓመታት ኣብ ቤት ማእሰርቲ ዓዲ ኣቤቶ ዝተፈጸመ ግፍዒ፣ ምስቲ ከም በዓል ኣደርሰር፣ ሓሽፈራይ፣ ሳዋ፣ ዳህላኽ፣ ዊዓን ገልዓሎን ዝኣመሰሉ ማእከላት፣ ኣብ ፈተነ ህድማ ኣብ ልሙድ ምድጓን ዝተፈጸመ መቕተልትን ስንክልናን፣ ኣብ ዓመታት ተዘርዚሩ ዘይውዳእ፣ ከካብ ንሓድሕዱ ዝገደደ ኣሰቃቒ ዛንታ እዩ። ብ23 ሕዳር ካብታ ብፕሪማ ካንትሪ ዝፍለጥ ኣብ ባሮንቶ ዝርከብ ቤት ማእሰርቲ ከምልጡ፣ ኣብ ልዕሊ ዝፈተኑ ኣርባዕተ ዜጋታት ዝተፈጸመ መቕተልትን ኣብ ልዕሊ ሓያሎ ካልኦት ዘጋጠመ መቑሰልትን እውን መቐጸልታ ናይቲ መዓልታዊ ብኸምዚ ዝመስል ምኽንያታት ብቓሕታ ኣካየድቱን ዝወርድ ገበናት እዩ። እዚ ኣብ ልዕሊ ዓሰርተታት ኣሽሓት ገበን ዘይፈጸሙ ዜጋታት ዝወርድ ግፍዒ፣ ካብ ንገበነኛታት ዝግበር ኣተሓሕዛ ኣዝዩ ዝኸፍአ እዩ። ብጠቕላላ ክረአ እንከሎ፣ ገበን ዝፍጽሙ ሰባት ብስርዓት ህግደፍ ዝፍተዉ ምዃኖም የምስል። ኣብ ጎደናታት ኣስመራ ምሸት መጸ፣ ተወዲቦም ክሳብ ቅትለት ዝበጽሕ በደላት ዝፍጽሙ ገበነኛታት፣ መደበራት ፖሊስ ዓቕሚ ሰብ የብልና እናበላ ንልዕሊ 4 ዓመታት ብስቕታ ክዕዘብኦም ከለዋ፣ ንኣስገዳድ ሕግታት ህግደፍ ብግብሪ ዝነጸጉን ብሓፈሻ ስለ ተጸልኡ ዝተኣስሩን ዜጋታት ዘጋፍዖም ቁጽሪ ሰብ ውሒድዎም ኣይፈልጥን እዩ። ኣብዛ ቁጽሪ ሆስፒታላት፣ ክሊኒካት፣ ካልኣይ ደረጃ ቤት ትምህርትታትን ኮሌጃትን ተደማሚረን ቀንዲ ፍርቂ ኣብያተ ማእሰርታ ዘይኣኽላ ናይ ሎሚ ኤርትራ፣ እቶም ዘገድሱ ኣርእስትታት ተረሲዖም እዮም። ንምውራድን ምድጓንን ዜጋታት ዝምልከት እንተዘይኮይኑ፣ ኣብ ካልእ ኣርእስቲ ንይምሰል እኳ ዝስራሕ ካብ ዝሰኣን ነዊሕ ኮይኑ እዩ። ኣብያተ ማእሰርቲ ስርዓት ህግደፍ ከም መቐጸልታ ናይቲ ህዝቢ ኤርትራ ኣብ ገዛእ ቤቱ ተሓይርዎ ዘሎ ኩነታት፣ ከም መጋደዲ ኩሉ ክግመት ዝኽእል መቕጻዕቲ፣ መከፋፈሊ ሕሰም ኮይኑ ኣሎ። መምሃሪ ዘይረኸቡ መንእሰያት ኣብ ውሽጢ ሒደት ዓመታት ብዘይ ክሲ ዝበጽሕዎ ቤት ማእሰርትታት ክቑጸር እንከሎ፣ ምስቲ ዝሰኣንዎ ኣካዳሚያዊ ትምህርቲ ኣወዳዲርካ፣ ዕላማ ህግደፍ ከመይ ዝመስል ውድቀት ንምምጻእ ምዃኑ ብቐሊሉ ይበርህ። ዝኸበርኩም ሰማዕትና፣ ብመገሻ ኣብ ኬንያ ዝቐነየ ጋዜጠኛና ሳሙኤል ገብረሂወት ብሕሱም ጭንቅን ምረትን መንግስቲ እስራኤል ተማሪሮም ኣብ ሩዋንዳ መንበሪ ፍቓድ ክወሃበኩም እዩ ተባሂሎም ካብ እስራኤል ንሩዋንዳ ዝኣተዉ እሞ ከምቲ ዝተባህልዎ ስለ ዘይጸንሖም ነብሶም ከውጽኡ ብሕቡእ ናብ ኬንያ ምስ ኣተዉ ብመንግስቲ ኬንያ ተታሒዞም ኣብ ቤት ማእሰርቲ ንዝርከቡ ስምኦን ፍስሃ፣ ፊልሞን ገብረእግዚኣብሄርን ፍስሃ ኣብርሃን ዝተባህሉ ሰለስተ ኤርትራውያን ኣሕዋት ምስ ኣባላት ማሕበር ስደተኛታት ኣብ ምብራቕ ኣፍሪቃን ግዱሳት ሃገራውያንን ኣብ ቤት ማእሰርቲ ብምኻድ ንዝገበረሎም ሕጽር ዝበለ ቃለ መሕትት ካብዚ ቀጺልና ክነቕርበልኩም። ብጽሞና ክትከታተሉና ንዕድም። ካብታ ኤርፖርት ሒዙ ሓደ፣ እተን ቪዛ ሒድግና፣ ካብታ ኤርፖርት ከዓ ክልተ ማኪና ገይሩ በብሓሙሽተ ናብ ሓደ ናይ ሃብታም ገዛ ይእቲና። ኣይንፈልጠን፣ ናብ በዚ በረኻ እዩ። ስራሕ ገዛውቲ ዋላ ሓደ፣ ካብታ ሓደ ዋርድያ ገይርና፣ ምውፃእ ይፍቀድና ኢልና፣ ቁርሲ ቆሪስና፣ ምሳሕ ኣብሲሕና፣ እሞ ንሕና ሩዋንዳ ኢና ክንነብር መፂና ኢልና። ከምኡ ዝበሃል የለን። ኣነ እቶም ንዓይ ዘረክቡኒ ካብዚኣ ብዘይሕጋዊ ንዩጋንዳ ክሰዶም ዘለካ ኢሎምኒ። ኣነ ከምኣ ክገብር ዝኽእል እምበር ካብኡ ዓቕሚ የብለይን። ንሕና ንፈልጦ ሰብ የለን። ቴሌፎን የብልና፣ ዋላ ሓንቲ የብልና። ንደገ ምውፃእ ከሊልና እዩ። ዋርድያ ነይሩ። ኣብዚኣ ዋላ ጨውዮም ካልእ ከምዚ ናይ ሲና ዘጋጠመ ንቕድሚ ሕጂ 10,000፣ 20,000 ተበልናስ ሕተቶ ነገር የለን። ወይ ናብ ኣሕዋትና ኣብ ሩዋንዳ ከዓ ዝፈልጦ ሰብ ስለ ዘይብልና ናብ ዩጋንዳ ድማ ሽዑ መፂኡ ሰዓት 3 ከ250 ከ250 እንታይ ዶላር ዋላ? ዶላር። ኦኬ፣ እና ድሕሪ 5 ሰዓት ምጉዓዝና ኣብቲ ዶብ በፃሕና ብእግርና ናይ ከባቢ 40 ደቂቕ ገለ ከይድና ብጣሻ እዩ። ንሕና እውን ፈሪሕና ሽዑ ንሓደ ቦርደር ክሰግር ከለና ብጫካ ገይሩ እዩ ሰጊርና። ንዑ ናብ በዓል ደቂ ቦትሒ ዝሓዙ በብሓደ ከዓ ናብ ሓንቲ ገጠር ዓዲ ኣስጊሮም ካብኡ ከዓ ተቐባቢሎም ካብ ሓሙሽተ ገይሮም ኣብ ሓንቲ ማኪና ካብ ሓሙሽተ ገይሮም ናብ ንፈልጠና በዓል ናብ ዩጋንዳ ማለት ኢና። ኣብ ዩጋንዳ ከዓ በቢት ከፊልና ሓንቲ ባስ ተሰቒልና ልክዕ ሰዓት 4 ማለት ኖ፣ ኖ፣ ናብ ካምፓላ ልክዕ ሰዓት 4 ክንደይ 12 ሰዓት ተጓዒዝና። ሽዑ ንጎይ ነይሩ ኣይደቀስና። ግን መስከረም ሆቴል ትበሃል ኣብኡ ከዓ ርኢና ማሲ ሓቲትና እንታይ ኣሎ ኣብዚ ዓዲ ኢልና። ኣብዚ ዓዲ ዋላ ሓደ የለን። ናብ ዩኒሳር ትኸዱ ወረቐት ጥራሕ ትወሃቡ። ኣብዚ ኮይና እሞ እንታይ ኢና ኣብ ዩጋንዳ ኮይና ኬንያ ከመይ ኢልና። ኬንያ ግን ካምፕ ኣሎ፣ ሮማ ዝበሃል ካምፕ ኣሎ። ኣብኡ ክትከዱ ኣብኡ ዝኾነ ፕሮሰስ ኣማራፂ የለን። ካብ ንጁባ ጌርካ ንካርቱም ካልኣይ ጉዕዞ ገብር። ሰለስቴና ማለት እዩ ንኬንያ ሓሲብና። ኬንያ ኣሎ እቲ ዝነበረ ሰብ። ኣብ ቦርደር ድዮም ሒዞም? ኖ፣ ኣብዚ ናይሮቢ ኢና። ኣብዚ ምስ ኣተኹም ኣብ ናይሮቢ? ኣብ ናይሮቢ ማኪና ጌርና እናኣተና ከለና እታ መወዳእታ ዘለና። ኣብ ከተማ በፂሕኩም እዮም ሒዞም? ኣብ ከተማ ምስ በፃሕና ሓደ ስለያ ነይሩ መስለኒ ምሳና። ጠዊታ ማኪና ናብ ፖሊስ ስቴሽን ኣረኪብና። ኣብ ፖሊስ ስቴሽን ሽዑ ሓንቲ ፍርቂ ለይቲ ምስ ኮነ ኣውፂኦም ስምና ገለ ፀሓሒፎም ናብ ሓንቲ ናይሮቢ ኤርያ ኣንቲ ቴሮሪስት ፖሊስ ዩናይትድ ወሰዶምና። ኣብኡ ከዓ ሓቲቶምና ኩሉ ነገር ፈቲሾም ናይ እስራኤል ዶኩመንት ረኺቦም ዝተውሃብና ናይ እስራኤል ቪዛ ንወሃብ ዝነበርና ኤርትራውያን ምዃንና ፈሊጦም ሓቲቶምና ከመይ ጌርኩም ንእስራኤል ኣቲኹም ኢሎም። ንሕና ኩሉ ነገር ሓቲት ነገር እቲ ወረቐት ነይሩ ዶ ምሳኹም? እቲ እስራኤል ዝሃበትኩም ክትኣትውሉ ረኺቦሞ እዮም ሒዞም? ኩሉ ነገር ሓቢና፣ ብሱዳን ጌርና፣ ብመገዲ ሲናይ፣ ብደዘርት ጌርና። ክንደይ ወዲእካ ኢሎም ኩሉ ሓደ ግዜ ማለት እዩ። ወርሒ ወዲእና ሰሃራ፣ ድሕሪኡ ኣብ ሲና ክንደይ ጸገማት ኣሕሊፍና፣ ኩሉ ማለት ዝርድልና ይመስል። ኣብ መወዳእታ እዚኦም እንታይ እዮም ዝብልኹም ዘለዉ ሕጂ? መወዳእታ ሽዑ ናብ ቤት ፍርዲ ምስ ከድና ዲፖርት ኢሎምና። ዲፖርት ክትኮኑ፣ ናበይ ክትኮኑ ዲፖርት? ኤርትራ። ኤርትራ። ኦኬ። ኦኬ። ኣሽማትኩም እስከ መነ መን እዩ? በብሓደ እስኻ ንገረኒ። ሓወይ ኢልካ እስኪ። ፍስሃ ኣብርሃ። ፍስሃ ኣብርሃ። ሕጂ ሳይሞን ኣስመላሽ። ኦኬ። ፊልሞን ገብረእግዚኣብሔር። ፊልሞን ገብረእግዚኣብሔር። ኣብ ጉዕዞኹም እንታይ ጸገም ኣጋጢሙኩም ነይሩ? ቅድም ክትከዱ ከለኹም እንታይ ኣሎ? ሲና? እወ። ሲና፣ ኣብ ሲና ደኣ እሞ እንታይ ዘየጋጥም? ኖ፣ ኖ፣ ካብ ትግራይ ከም ዝወጽኹም ንሱዳን። ካብ ትግራይ ገንዘብ? ከፊልና ገንዘብ፣ ካብኡ ከዓ ራሻ ጨዊና። ኣነ ሕጂ ንባዕለይ ኣብ ሸገራብ ሸገራብ ካምፕ ነይርካ? ኖ፣ ኖ፣ ካምፕ እያ። ኣብታ ከተማ። ጨውዮም ናብ ከሰላ፣ ሽዑ ኣብ ከሰላ ጨውዮምና ናብ ሲና ማለት እዩ። ብዘይ ግዱድ ነገር፣ ብዘይ ኮንትራት ሲና ከድና፣ 3500 ከፊልና፣ እዞም ራሻይዳ ድዩ ካልኦት? ራሻይዳ እምበር። ኦኬ። ኖ፣ ኖ፣ ንፈልጥ ኢና። እወ፣ ራሻይዳ 4000 ከፊለ፣ ድሕሪኡ ከማን ምስ ከፈልና ንሕና ናብ ካልእ ቦታ ወሲዶም ክልተ ሰሙን፣ ሰሙን ሙሉእ ከዓ ብሰንሰለት ኣሲሮም ገለታት ድሕሪ ክንደይ እቲ ደላሊ ዝነበረ፣ እንታይ ዝነበረ፣ ተጣቢቖም ካልኦት መፁ። ብክንደይ ሽግር ኢና ወፂና። ርዳእ፣ ርዳእ። ንኽንፈልጦ እንድዩ። ክንደይ መግባዕትን ማህረምትን ብዙሕ ሽግር እዩ። ዋላ ኣብቲ ደዘርት ክንከይድ ከለና ቀሊል ኣይኮነን። ብዘይ ማይ፣ ብዘይ መግቢ ክልተ ሰሙን፣ ወረ ገሊኦም ሲ ኣባንደን ገይሮም ንኸዱ እዮም ኢሎሞ። መገዲ ገዲፎምኻ ደቂስካ ኣለኻ ከዱ ኢሎሞ። ኣብኡ ክንደይ ናይ መገዲ ልብያ ብዙሓት ሰባት ሕጂ ስድራ ቤትኩም ትፈልጡ ዶ? ኣብዚ ከም ዘለኹም እንታይ ኮንታክት ኣለኩም ምስ ስድራ ቤትኩም? ኣብ ኤርትራ ይኹን ኣብ ኤርትራ ስድራና ይፈልጡ ኣብ ኤርትራ። ኣብ ኤርትራ ዝፈልጥዎ የለውን። እሞ ኮንታክት ከትደልዩ ዶ? ምስ ደገ ኮንታክት ጌርና ኣለና። ሰቡን ከማን በዓል ዶክተር ሩሶ፣ በዓል መን? ዶክተር? ዶክተር ሩሶ። ዶክተር ሩሶ ኣብ ኣሜሪካ ኣሎ፣ ጋዜጠኛ። በዓል ዶክተር ዳንኤል፣ ዳንኤል ረዘነ። ኣብ ጀነቫ ዘሎ። ኣብ እስራኤል ከለኹም ናይ ስራሕ ዕድል፣ ናይ ትምህርቲ ዕድል፣ ዝኾነ እንታይ ዕድል ነይሩኩም? ኣብ እስራኤል ዘሎ ሓንቲ ነገር፣ መጀመርታ ወርሒ ሙሉእ ይብሉኻ እዮም። ኩሉ ነገር ኢንተርቪው፣ ጃጅመንት፣ ሕቶታት ኣለካ፣ ድሕሪኡ ይወሃበካ። ሽዑ 60 ናይቲ ዓዲ ይብሉኻ። ናይ ባስ ይኸፍሉልካ። ካብቲ ሳሮኒም ትበሃል ቤት ማእሰርቲ ናብ ባርሸባ ትበሃል፣ ካብ ባርሸባ ከዓ ንተል ኣቪቭ ጥራሕ እዮም ዝህቡኻ። ሽዑ ኣብ እንዳ ሳዕሪ ኢኻ ትድቅስ። እንዳ ሳዕሪ ዝበሃል ኣሎ ቦታ። ሆምለስ ኮይንካ ትነብር ማለት እዩ። ትፈልጦ ሰብ ሃሊካ ደዊልካ ይወስደካ። በቃ ክንደይ ሽግር እዩ ዘሎ። ኣብ ደገ ትሓድር ሰለስተ መዓልቲ ኣርባዕተ መዓልቲ ሰብ ዝፈልጠካ ሽዑ ወስደካ ገዝኡ። ንሱ ስራሕ ይኸይድ፣ ንሱ ዝሰርሓ ኣብ ክልቲኻ ትመቓላ። ከምኡ እናበልካ ኢቭን እቲ ንዓኻ ዝህቡኻ ቪዛ፣ ቪዛ ከማን ኣይኮነን፣ ኮንዲሽናል፣ ኮንዲሽናል ይበሃል። ስራሕ ኣይፍቀድን። ስራሕ ክትሰርሕ ኣይትኽእልን ኢኻ። ትምህርቲ እውን ኣይፍቀድን። ትምህርቲ ደኣ እሞ፣ ትምህርቲ እስከ ንመንሽም ክሓቶ፣ ንስኻ ትቀዳደም ነርካ ኣብ እስራኤል ብሽክለታ? ከመይ ገይሮም ኣፍቂዶምልካ? ምስ መን ትቀዳደም ነርካ? ምስ ኤርትራውያን ዲኻ? ምስ እስራኤላውያን? ከመይ ጌርካ ረኺብካዮ? መጀመርያ እኳ ንውልቀ እየ ዝቀዳደም ነይረ። ደሓር ግን ቅድሚ 2 ዓመት ነይሮም ሰባት በቃ ድልየት ዝነበሮም ንክፃወቱ ገለመለ ጋንታ ድዩ ንምስርት ገለመለ ኢሎምኒ። በቃ ንመስርት ፀገም ዝበሃል የለን ገለ ኢለ እስራኤላውያን እውን ነይሮም ዝፈልጦም። ምስቶም እስራኤላውያን ኮይና ሸሞንተ ኤርትራውያን፣ ሸሞንተ እስራኤላውያን ኮይና ኢና እታ ጋንታ መስሪትናያ። እዎ። ዋላ እታ ቋንቋ ናይታ ጋንታ ከማን ብቋንቋ ናትና ኢና ጌርናያ። ምኽንያቱ ብዝኾነ ነገር ንዕኦም ነዕልሎም ስለ ዝነበርና ነቶም እስራኤላውያን ብናትና ቋንቋ ጌርና ንፅዋዕ ነይርና። ብናትና እንታይ ትብልዋ ነይርኩም? ጋንታ ብሽክሌታ እያ ትበሃል። ኦኬ። ብናትና ኣካይዳ እዮም ዝኸዱ ነይሮም ንሳቶም። ሓደ ነገር ግን ንዓይ ኩሉ ግዜ ቀይር ዝብለኒ ዝነበረ ኣብኡ ነገራት፣ ዜግነት ስለ ዘይብለይ፣ ቢትዋኽ ኣይፍቀደንን ነይሩ። ከምዚ ቢትዋኽ ዝበሃል ኣሎ፣ ከምዚ ዝኾነ ነገር ንስኻ ወርሓዊ ትኸፍል እሞ፣ ድሓር ዝኾነ ነገር ሓደጋ እንተ ደኣ ኣጓኒፉካ መንግስቲ ትኸፍል። ኢንሹራንስ። ከምኡ ኣይምልከተናን ነይሩ ነቶም ኤርትራውያን። ነቶም እስራኤላውያን ግን ከምኡ ነይሩ። ኣብ ዓመት 100 ዶላር ከባቢ ክኸፍሉ ከምኡ ነይሮም። ዝኾነ ነገር እንተ ደኣ ወዲቖም ይኽፈሉ። ይሕከሙ። ንዓና ከምኡ ከም ዘይፍቀደና ካብ መጀመርያ ነጊሮምና እዮም። ግን ኩሉ ነገር ናይ ኣምላኽ ስለ ዝኾነ በቃ ዓወትና ክንዕወት ኣለና ስለ ንብል ነበርና። ኣብኡ ከይኣተና ኢንሹራንስ ዘይብልና ኢና ንፃወት ነርና። ኢንሹራንስ ናይ ስራሕ ገለ ነይርና፣ ግን ኣብ ብሽክለታ እንተ ደኣ ወዲቕካ ዝኾነ ነገር ከብለካ ኣይክእልን። ብጎንፂ ኢና ንኸዶ ነይርና። ፍሳሄ ዳ? ኣዎ። ፍሳሄ እስከ ንገረኒ፣ እዚ ዘለኹም ሕጂ ቤት ማእሰርትስ ከመይ እዩ? ከመይ ይሕዝኹም ኣለዉ? እዚ እንታይ እዩ እቲ ፋሲሊቲ? ኣበየናይ ቦታ ኢኹም ተታሒዝኩም ዘለኹም? እዚ ቤት ማእሰርቲ? እዋ፣ ዓው እሞ ወይ ናብ ዝቐር ቀይሮ። እዚ ብፖሊስ ስቴሽን ኢና እዚ። ኣብዚ ወላ ሓንቲ ስታይ የብሉ፣ ምግቢ ይብሉ፣ ገለ ይብሉ፣ ኩላ ንሕና እንዳበላና። ኣላቲ ኣካይዳ እውን ኣብዚ ቁማላት ኣለዉ፣ ገለ ኣለዉ። ሓንቲ ነገር ክገብር ኣይብሉን። ቴሌፎን ኣብ ቴሌፎን፣ ቴሌፎን ከዓ ኣይብሉን። ይብሉ ኣይብሉን። ሰሪሕና እንተለና ቻርጀር ከዓ ወዲኡ ኣሎ ማለት እዩ። ከምዚ ዝኾነ ነገር ሓሳባት ክንቀያየር ኣይንኽእልን። ካልእ ኸ እቲ ሰብኣዊ ነገር ከ ምድፋር፣ ምህራም ወይ ገለ ነገር ከምዚ ኣለዎ ድዮም? እሱ ናይ ኦኬ። ክንደይ መዓልቲ ጌርኩም ኣለኹም ሕጂ ኣብዚ? ኣብዚኣ? ኣብዚኣ። ሰሙን ጌርና። ሰሙን። ብሓፈሽኡ ኣብዚ ዓዲ ቤት ማእሰርቲ ክንደይ ጌርኩም ኣለኹም? ሳልሳይ ሰሙን ኣቕሪብና፣ እቲ ረቡዕ። ክልተ ሰሙን። ዝያዳ ነገርሲ ንሕና እቲ ዘሰንበደና ነገርሲ ኣብ ቤት ማእሰርቲ ካብ ሪፊጂ ኮይንካ ደሓን እዩ። ህይወትካ ዓቂብካ ኣለኻ። ዝያዳ ዘሰንበደናስ ናይ ኤርትራ ዲፖርት። ዳርጋ ዓለም እንደገና ናይ እስራኤል፣ ኣብ እስራኤል ስደተኛታት ዝጣበቕ ኦርጋናይዜሽን ኣሎ፣ ሂማኒቴሪያን ኦርጋናይዜሽን። ሕጂ እሶም ኦልሬዲ ኣብ ኮርት ነይሮም እዮም። ስለቲ ኩልኹም ኣብኡ ከለኹም ማለት እዩ። ሕጂ ኣፒል ኮርት ስለ ዝኸዱ ናብቲ ላዕለዋይ ቤት ፍርዲ፣ ንሶም ኣፊዳቪት ይሰዱ ኣለዉ። ጽባሕ ወይ ድሕሪ ጽባሕ መጺኦም ክፈርሙ እዮም። ፕሮባብሊ ንሕና ክንህሉ ኢና። ሕጂ እቲ ናትኩም ኣብ ካልኦት ኤርትራውያን ከይድገም፣ ከይድገም። ንስኹም ዝመጸኹም መንገዲ፣ እቲ መንግስቲ እስራኤል ተሰማሚዑ ምስ ናይ መንግስቲ ሩዋንዳ ዝገበሮ ነገር ጌጋ እዩ። ኣብኡ ሰትልመንት ኢሎም እዮም ሰዲዶም፣ ኣብኡ ግን ከቐምጡኹም ኣይከኣሉን። ሕጂ እዛ ዓለም ክትፈልጦ ስለ ዘለዋ፣ እንደገና ነቶም ካልኦት ኣብ ከምዚ ዓይነት ሓደጋ ክወድቁ ስለ ዘይንደልዮም፣ I think፣ እምነት ኣለኒ ናይ ኩሉ ሰብ መፍትሒ ክትኮኑ ኢኹም። ካልእ ከተመሓላልፍዎ ትደልዩ መልእኽቲ እንተሎ ናብቶም ብጾትኩም ኣብ እስራኤል ዘለዉ ገዲፍኩሞም ዘለዎም፣ ኣብ እስራኤል ዘሎ ጭንቂ ንፈልጦ ኢና፣ ዕለታዊ ስለ ንከታተሎ። ክንደይ ዝኣክል ኣሽሓት ሰብ ኣሎ፣ ክመሃር ኣይክእል፣ ክሰርሕ ኣይክእል። እቲ ኣብ ቤት ማእሰርቲ ሳህረኒም ድዩ ዋላ ገለ ዘሎ ሽግር ኣብቲ ካልእ ኩሉ። ስለዚ በዚ ኣጋጣሚ ዝሓለፍኩሞ ጉዕዞ ክትዛረቡሉ ተደሊኹም መልእኽትኩም ክትገብሩ። ኦኬ። መጀመርያ፣ ዕድል ኣይረኸብናን እምበር ኣነ ብዙሕ ተኣሽሙታት ነይርኒ፣ ፕሮግራም ነይርኒ። ዋላ ካብ እስራኤል ክመጽእ ከለኹ ምስ ክልተ ጋዜጠኛታት ንተሓሓዝ ኣለና ክሳብ ሕጂ ሰዓት ማለት እዩ። ዝኾነ ነገር ዘለኽዎ በታ ዝረኸብክዋ መመሓላለፊ መስመር ገይረ ዝነግሮም እንተ ዘለኹ ኣይወስድ። ካብ ሁማን ሲቲ ዝመጹ ጋዜጠኛታት እዮም። መጀመርያ እውን ብሽክለታ ክጅምር ከለኹ ንሳቶም እዮም ኣጆኻ እንዳበሉ ክሳብ ኣብቲ ደረጃ ንሱ ጀሚሩ ነይሩ። ንሳቶም ንተሓሓዝ ኣለና ክሳብ እዛ ሰዓት እዚኣ ማለት እዩ። ኣነ ከምዚ ናጻ ዝኾነ መስመር ዘይረኸብኩ ኮይነ ክገልጸሎም ዘይክእል ኮይነ ነቶም ኤርትራውያን ኣብኡ ዘለዉ እምበር፣ እዚ ዝመጻናዮ መንገዲ ናይ ብሓቂ፣ ናይ ብሓቂ ንህይወትካ ኣብ ፈተነ ደእቱ፣ ናይ ሳህራ መንገዲ ከማን ክንድዚ ዝመጻናዮ መንገዲ ኣይክውን እዩ። እሞ ምስ ዘይትፈልጦም ጸለምቲ ሰባት፣ ናይ ጸለምቲ ህይወት ንፈልጦ ኢና። ምስኣቶም እንዳተሓባበርካ ክትሓልፍ ናይ ብሓቂ ንህይወትካ ኣብ ዓዘቕቲ ዘእቱ ህይወት እዩ። ካብዚ መንገዲ እዚ ዝመጽዎ በቃ ክሳብ ዝመጸ ዝመጸ ፍታሕ ዓመት ድያ ቤት ማእሰርቲ ኢሎማ ዘለዉ። ነታ ዓመት ትኹን ኣነ ዋላ ፖለት እውን ከይደ ነይረ ክልተ መዓልቲ ናብቲ ቤት ማእሰርቲ። ካብዚ መንገዲ ዝመጻኹ ፖለት ቤት ማእሰርቲ ይሓይሽ። ክሳብ ዝኾነ ድኸውን ኣብቲ ቤት ማእሰርቲ ንክጸንሑ እየ ለበዋይ ዘሕልፍ ማለት እዩ። ፍሳሄ እንታይ ትብሎም? ኣለኹም ድዮም ኣብኡ ኣሕዋት፣ ቤተሰብ፣ ዘመድ፣ ኣዕሩኽ ኣለኹም? ሕጂ ከመይ ነይሩ ጉዕዞኻ እንተ ኢሎምኻስ እንታይ ምበልካዮም? ድምፅኻ ከዓ ዓው ምበል ፍሳሄ። ኖ፣ እዚ መገዲ ዝመጻኹ ብጣዕሚ ሕማቕ እዩ። ካብ ናብዚ መገዲ ኢሎም ዝመጹ ኣነ ብገዛ ርእሰይ ኣይፍቀድን። ኣብቲ ቤት ማእሰርቲ ዓመት ይኹን ክልተ ዓመት ኣብኣ ኮንካ መጽእ ምጽባይ ይሓይሽ። ልዕሊ ካብዚ መጻኹ ዝፈልጥ ነገር። ሲሞን ከ? ኣነ ከማን ከምኡ እየ ዝብል። ማለት ዝያዳ እቲ ኣብ ዓለም ዘሎ ኤርትራውን ዝያዳ ነቲ ኤርትራ ዘሎ ሽግር፣ ኤርትራዊ ኣብ እስራኤል ዘጋጥሞ ዘሎ ሽግር ሪኦም ንዘን ማለት ተዳናገጽቲ ዘለዋ ንኤርትራውያን ዝያዳ ክተሓባበሩ እየ ኣነ ነቶም ማለት ማለት ተጣበቕቲ መሰላት ኤርትራውያን ዘለዉ ኣብ ደገ እሶም ዝያዳ ክጽዕሩ እየ ዝደሊ። ምክንያቱ ኣብ እስራኤል ዘሎ ከም ዝግበር ከም ዝትግበር ክትብሎ ኣይትኽእልን ኢኻ። ምክንያቱ ኣብ ጭንቀት እዩ ዘሎ። ንዓ ቤት ማእሰርቲ ዓመት ግበር ተኢሎምኻስ ብዘይ ዳሕራይ ከዓ ካብ ዓመት ኣውፂኦም ከዓ ብዘይ ዝኾነ ነገር ንኣብነት 5 ዓመት ኣብዚ ደገ ተጣቢብካ ተጨኒቕካ ትነብር ነርካ። መሊስካ ከዓ ኣእትዮም ከዓ ከምቲ ዝነበርካዮ ተመሊስካ ከዓ ከቢድ ነቲ ህዝቢ ይርዳእኒ ነቲ ዘሎ ሰብ ግን ዓቕሊ ምግባር ከዓ ዝያዳ ነገር ዓወት ኣለዎ። ዝያዳ ከዓ ኣነ ክሕብሮ ዝደሊ ነቲ ኣብ ደገ ዘሎ ኤርትራዊ ተጣባቂ ናይ ኤርትራዊ ተጣባቂ ኩሉ ነገር ዝፈልጥ ዝያዳ ክፅዕረሎም ማለት እዩ። ሓደ ሰብ ቤት ማእሰርቲ ብሰንድዩ ብግፍዒ ሪኢኹም ኢኹም ሃብቶም ብኸመይ ገይሮም ከም ዝቐተልዎ። ካልእ ሰብ እውን ሓዊ እንዲዶሞ፣ ካልእ ሰብ ኢድ ቆሪፆም፣ ቆልዓ ጓል 2 ዓመት ብክሳይ ገይሮም ርእሳ ሃሪሞም፣ ብኻልእ እውን ኣብ መገዲ ተደርዮም ዝተረፉ ኣለዉ። እዚ ግፍዒ እዚ ሕጂ መዓልታዊ እዚ እቲ ብካሜራ ዝተራእየ መዓት ኣብ ስራሕ ዝወርደካ ግፍዒ፣ ኣብ መገዲ ዝወርደካ ግፍዒ ልዕሊ እቲ ብካሜራ ዝረአ ማለት እቲ ዓለም ስለ ዝረኣየቶ ካሜራ ስለ ዝረኣየቶ እምበር ልዕሊኡ ዘሎ ግፍዒ ኣሎ። ስለዚ ነቶም ኤርትራውያን ኣብ ደገ ዘለዉ ኣነ ዝያዳ ክፅቕለጠሎም ዝደሊ እቶም ተጣባቕቲ ማለት እዩ። ዝያዳ እቲ ኣብ ግፍዒ ዘሎ ኣብ እስራኤል ዘሎ ምክንያቱ ካንሰር እዮም ዝብሉና። ከምዚ ካንሰር ናይ እስራኤል እዮም። ስለዚ ከምኡ ኢሎም ስለዚ ኩሉ ግዜ እቲ ህዝቢ ናትና ንሕና ዋላ ሓንቲ ዝገበርናዮ ነገር የለን። ንሕና ከም ስደተኛ እዋ፣ እንታይ ስለ ትገብሩ እዮም ካንሰር ዝብልኹም? ነቲ ኤርትራዊ ዘሎ ሲ ብኸመይ ምኽንያት እዮም ካንሰር ናይ በቃ እስራኤል? ጸለምቲ ስለ ዝኾነ ብሕብሪ። ጸለምቲ ስለ ዝኾነ እሶም ከዓ ካልእ ዜጋ ኣብ እስራኤል ክነብር ስለ ዘይደልዩ። ምክንያቱ እዚኣስ ናይ ይሁድ ሃገር እያ፣ ይሁዳዊ ጥራሕ ክነብራ ዝግብኦ። ስለዚ ብኸምኡ ዓይነት ብዙሕ ነገር ከይዶም እዮም ተጣባቕቲ መሰላት ኣብቲ ኣሎ ሃይ ኮርት እውን ዋላ ሓንቲ ዘምፅኦ ለውጢ የለን። መሊሱ እዩ ዝፅዕሩ ኣለዉ። ስቲል ኣብቲ ኣፒል ሕጂ ነዚ ናትኩም ነገር እንታይ ሽሙ እዩ ዝጥቀምሉ ደልዩ። እሶም፣ እቶም ካልኦት ሩዋንዳ ምስ ከዱ ገይሮም እዮም ዝጠፍኡ። ከምዚ ናትኩም ሲ ኣነ እውን ድምፆም ኣየስምዑን። እዎ፣ ብዙሓት ኣብ ሳውት ሱዳን ኣብ ዩጋንዳ ዝተተሓዙ ነይሮም። ሜና ወርሒ ተኣሲሮም፣ 1200 ከፊሎም ዝወፁ ኣለዉ። ኢቨን ሕጂ 15 ቅድሚ ሜና ዝተተሓዙ ኣለዉ ኣብ ሳውት ሱዳን። ኩሉ ሰብ ዝተሓዝ ግን ንሕና ከማን ዕድል ጌርና ከምዚ ዋንስ ባይታ ረኺብና በዚ ዕድል ክንዛረብ ነዚ ዘለና። እንታይ እዩ ትፅቢትኩም ሕጂ? እንታይ እዩ ተስፋኹም? ንኣብነት ካብዚ ምስ ወፃኻስ እንታይ ትሓልም? ሕልምኻ እንታይ፣ እንታይ ኢኻ ትገብር? ኣነ እታ መጀመርያ ኣብኡ ዝነበረትኒ ዘይፈፀምኳ ሕልሚ ኣላትኒ። ምክንያቱ፣ እታ ቦታ ንሳ እየ ዝደልያ ዘለኹ። እስራኤል ካብዘን ዝሓለፍኮን ካብ በዓል ሱዳን ኢትዮጵያን ተሓይሽ ዓዲ መሲሉኒ እየ ከይደ ኣብኡ ነቲ ሕልመይ ክፍፅም ኢለ ከይደ ነይረ። በቃ ምስ ዝነበረ ህይወት ድማ ተኸራኺረ ምዃን ዛብየኒ እየ በቃ። ብዝኾነ ነገር ንእሽተይ ቦታ ካልእ ዓዲ ዝፍትሽ ዘለኹ ማለት እዩ። ነታ ዘላትኒ ሕልሚ ገና እታ ዕድመይ ከየብቅዓት ከላ ከብፅሕ። ካብ ቤት ማእሰርቲ እንተ ደኣ ወፂአ በቃ ምስ እዩ። ንእሽተይ ቦታ ረኺበስ እታ ዝወዳደረላ ዝነበርኩ ብሽክለታ እውን ኣይሸጥክዋን ዘለኹ። ንዓ ንሳ መሲላትኒ፣ ነታ ክፍፅማ ደልየ ዘለኹ ሕልሚ ንምፍፃም እየ ማለት እዩ። ናይ ኩልና ሕልሚ ግን፣ ናይ ኩልና ሕልሚ ግን በቃ እቲ ኣብ ኤርትራ ዘሎ ጸገማት ኩሉ ተኣልዩ ብሰላም ዝነብረሉ ኩሉ መዓልታዊ 4000 ካብ ኤርትራ ብስደት ተሃልዩስ እቲ መንእሰይ ኩሉ ፈቐዶ ሰሃራ፣ ፈቐዶ ባሕሪ፣ ፈቐዶ ኣብ ኬንያ፣ ኣብ ኩሉ ኤርትራዊ ዘይርከቦ ዘይረኽቦ ጸገም የለን። ንሕና ዋላ ሓንቲ ሽግር ኣይረኸብናን። ኣሕዋትና ጸኒሖም ብዙሕ ነገር እዩ። ሰብ ኣብ በረኻ ተደርብያ ትነብር ኣላ። ዝያዳ ሕልምና ሕጂ እቲ ኣብ ኤርትራ ዘሎ ሽግር፣ ኣብ ኤርትራ ዘሎ ሽግር ጠቕሊሉ ክወፅእ ማለት እዩ። ቀንዲ፣ ኣብ እስራኤላውያን ከይድናዮ እምበር ኣይመፁናን ኣብ ዓድና። ስለዚ ቀንዲ ሕልምና ሲ ንሕና፣ ኣብ ኤርትራ ሰላም ሃልዩ ሰብ ብሰላማዊ መገዲ ከምዚ ኩሉ ሰብ ኣብ ሃገሩ ከቢሩ ዝነብሮ ንሕና ከዓ ከቢርና ክንነብር ከም ዜጋታት፣ ከም ሰባት፣ ከም ሰባት ከቢርና ክንነብር ማለት እዩ። ከም ዜጋታት ከም ብዙሕ ደም ዝተኸፍላ፣ ናፅነት ዝተኸፍላ፣ ነዚ ኣዕናዊ ዝኾነ ስርዓት ተኣልዩ ካልእ ሰላማዊ እሱ እዩ በቃ እቲ ሕልሚ። ንሕና ኣብ ደገ ከይድና ኣብ ኢትዮጵያ፣ ኣብ ኬንያ፣ ኣብ ኬንያ ኩሉ ሰብ ሲ ንዓድና ክንምለስ ኢና ንብል። ሕልምናስ ኣብ መወዳእታ ሕልምናስ ወፂና ዘለና ካብቲ ሽግር፣ ካብቲ ቤት ማእሰርቲ፣ ካብቲ ሃገራዊ ኣገልግሎት፣ ካብቲ ግዱድ ዕስክርና፣ ካብኡ እዩ ሰብ ኣምሊጡ ሃዲሙ ዘሎ። ምክንያቱ ስድራና ቤት ነዲኡ ዘይፈቱ ሰብ የለን። ስለዚ እዛ ሰብኣይ ከዓ ንሃገሩ ዘይፈቱ ሰብ ከ የለን። በዚ ኩሉ ግዜ ፍቕሪ ምስ ሃገርና ኣለና፣ ንሕና ንሃገርና ክንምለስ ኢና። ንኢትዮጵያ ንካልእ ንካልእ ዘይኮነ ንሃገርና ኢና ክንምለስ ንደሊ። ኣብ ሰዓት እዚ ግን ኣጸጋሚ ሰዓት ስለ ዝኾነ፣ ኩልና ዓቕምና ክንገብር፣ ዝተፈላለየ ነገር ማለት እዩ። ሕጂ መቸም ስድራ ቤትኩም ምስማዖም ኣይተርፎምን እዩ። እንድሕር ደኣ ብደገ ኮንታክት ኣለኩም ኮይኑ ምስ ሰብ፣ ቤት ማእሰርቲ ኬንያ ከም ትርከቡ እውን ክሰምዑ ይኽእሉ እዮም እሞኒ፣ ምናልባት ዕድል ረኺብና እዚ ጉዳይ ከነቃልሖ እንድሕር ክኢልና ንስድራ ቤትኩም እንታይ መልእኽቲ ኣለኩም? እንታይ ክትብልዎም ትደልዩ? ኖ፣ ብሓፈሻ እቲ ንዓና ዝወርደና ጸገም ኣብ ውሽጥና ጌርና ኢና ሰብ ክንብል ንደሊ። ንሳቶም እውን ከባቢ ሰለስተ ሰሙን ዝኾነ ናይ ምርኻብ ኣሽሙ ተጥፊእና ምሽቓሎም ኣይተረፈን። ዋላ ሓንቲ ንሕና ጽባሕ ንፍታሕ ንኸውን ኣብኡ እዩ ዘሎ ተስፋና። ብሓፈሻ ግን ክሻቐሉ ከም ዘይብሎም ኖርማል እዩ። እዚ ንዝኾነ ሰብ እዩ። ዝኾነ ሰብ ከዓ ግድን ሕልሙ ክዕውት እንተ ደኣ ኮይኑስ መሰናኽላት ኣለዎ ኣብ መንጎ። መሰናኽላት ከይሓለፍካ ድማ ዝኾነ ኣሽሙ የለን። ብሓፈሻ ናትና ስለ ዝተቓልሐ እዩ እቲ ስድራና ዝሰምዖ ዘሎ እምበር፣ እዛ ኩሉ ሰብ እዩ ከም ናትና ጸገም ዝረክብ። ግን ንሕና ዕድለኛታት ኮይና ነዚ ፈነወ እዚ ረኺብናዮ። ኣጋጣሚ ግን ንስድራና ግን ዝኾነ ነገር ቅር ክብሎም የብሉን። ደሓን ዝኾነ ቤት ማእሰርቲ እዩ ዘሎ፣ ከምዚ ማለት ታሽሙስ ኣይኮነን። ሕጂ ንሕና መቸም ብዝተፈላለየ ምኽንያት ኣብዚ ውሽጢ ቤት ማእሰርቲ ኣቲና ኢና ንዕለኩም ዘለና። ስለዚ እዚ እውን ሓደ ካብቲ ዕድል እዩ ማለት እዩ። ኣብ ካልእ ሰብ ዘይበጽሖም ኣትዩ እውን ከዘራርቦም ዘይከኣለ ቤት ማእሰርትታት ዘለዉ ኤርትራውያን ብዙሓት ክህልዉ ከም ዝኽእሉ ሲ ኣብ ግምት ኣእቲኹሞ ኣለኹም። ስለዚ ኣነ ብወገነይ ዝሓፍተይ ጽቡቕ ዕድል ንምነየልኩም። ኩሉ ኤርትራዊ ኣብ ደገ ዘሎ ከዓ ደሃይኩም ፈሊጡ ኣሎ፣ ይጽዕር ኣሎ በብዓቕሙ። ዕላሉ ዘረብኡ ንሱ ኮይኑ ኣሎ ኣብዚ ዓዲ ማለት እዩ። ሆፕፉሊ ከም ዝበለቶ ከዓ ጽባሕ ትወጹ እሞ ምስቲ ኤርትራዊ ኮሚኒቲ ክትሓዋወሱ ተስፋ ገብር። በቃ እቲ ምስጋና ከዓ ንዓመ ንኩሎም እቶም ኣብዚ ዝገበርኩምና ከይንጠሚ፣ ተስፋ ከይንቆርጽ ዝሓገዝኩም ብጣዕሚ ኢና ነመስግን። ኣብ ደገ ዘለዉ ከም ዶክተር ሮሶ፣ ከም ኣሜሪካ፣ ዶክተር ዳንኤል፣ ብዙሓት ንዓና ዝተኸታተሉ ብጣዕሚ ካፒቴን ደሴ፣ ኣዝና ኢና ነመስግኖም። ካብ ኣምላኽ ርከቡ፣ ነመስግነኩም፣ ብጣዕሚ ኢና ነመስግነኩም። Thank you። ማለት ቪድዮ ተወሰነ ነገር? ኣጆኹም እየ ዝብል። ሽግር ሓላፋይ እዩ። በዚ ተሰናቢድኩም ካብቲ ዕላማኹም ጓና ደው ኢልኩም ጽቡቕኩም። ወትሩ ሓሙስ ንመንእሰያት ዛዕባ ገይሩ ዝቐርብ ትሕዝቶ መደብ መንእሰያት ዝቐርበሉ ግዜ ኣኺሉ ኣሎ። ሰማዕትና፣ ንምሉእ ትሕዝቶ ንምክትታል ናብቲ መደብ ከሕልፈኩም። መደብ መንእሰያት። ናይ ወትሩ ሰላምታናን ሰናይ ምንዮትና ንገልጸልኩም ተኸታተልትና፣ ብፍላይ ከዓ መንእሰያት፣ ከመይ ቀኒኹም? ንሎም ሓሙስ እውን ከም ወትሩ ንዓኹም ንመንእሰያት ዛዕባ ገይሩ ዘቕርብ ትሕዝቶ ኣጣሚርና ምሳኻትኩም ክንህሉ ምድላዋትና ኣጻፊፍና ኣሎና። ንምክትታልኩም ዝዕድም ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጻንሖት። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቃዊሞም ካብ ሃገሮም ወፂኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። ጉዳያት መንእሰያት። ንሎሚ ኣብ መደብ ዕላል መንእሰያት ስደተኛታት ናይቲ ብተኸታታሊ ነቕርቦ ዘለና ዕላል ምስ መንእሰይ ዘካርያስ ክብረኣብ መቐጸልታ ዕላል ይኸውን። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ተኸታተሉና። ማለት እዩ። ሕጂ ካልእ ሃገር ከዓ ኣቲና ኣለና፣ ሊብያ እዩ። ወላ ሓንቲ ንፈልጦ ነገር የለን ብዛዕባ ሊብያ ዝበሃል ሃገር ነው። ከም ሃገር ሊብያ ክበሃል ንሰምዕ፣ ግን እንታይ እዩ ሊብያ? ወላ ሓንቲ ነገር ንፈልጦ ነገር የብልና። ሕጂ ካብኡ ናብኡ ሱዳናውያን ጥዑማት እዮም ማለት ንዓና እዮም ዝመስሉ፣ ደሓን እዮም፣ ሕብሪ ቆርበቶም ንዓና እዩ ዝመስል፣ እቲ ኩሉ ኩነታቶም ምስ ባህልና እውን ብዙሕ ዝረሓቐ ኣይኮነን። ሊብያውያን ካባና ዝቐይሑ እዮም፣ ካባና ፍልይ ዝበሉ እዮም። ብጣዕሚ ከዓ ትምክሕቲ ነይርዎም። ናይ ብሓቂ ከዓ ጨካናት ኮይኖም ረኺበዮም ማለት እዩ። ምክንያቱ ሰብ ሰብ ኮይኑ ዘይስምዖም ኮይኑ ኣብ ልዕሊ ስደተኛታት። ሕጂ እንታይ ኢሎምና? ገንዘብ ክፈሉ ናብ ትርብሉ ክነብፅሓኩም። ኦኬ፣ ልዕሊ ኣስታት 1000 ዝኸውን ኪሎ ሜትር ኣሎ። ሕጂ ንገሊኣቶም ከምዚ ድንሽ ኣምሲሎም፣ ከምዚ ካውሎ ገለ ኣምሲሎም ኣብ ክሻ ገለ ቋፂሮም ገለ ኣብዚ መኪና ፅዒኖም እዮም ዝወስድዎም። ነቶም ሰባት ኣብ ክሻ ኣትዎም? ያ፣ ነቶም ሰባት ከምዚ ምሻሎ በቃ ንብረት ካሻታት ከምዚ ናይ ካውሎ፣ ከምዚ ናይ ኣሕምልቲ ገለ ከምኡ ዓይነት ክመስል ኢሎም ኣብቲ ናይ ዘን ማርቸዲስ መኪና ኣብኡ ይፅዕንዎም። እቶም ፖሊስ ከዓ ደይቦም መታን ቸክ ምግባር ስለ ዝህከዮም ኣብቲ ክሳብ ኮይኖም ነዊሕ ሻሙጥ ኣለዎም፣ ይሸምጡኻ ምሽ። እንድሕር ድምፂ ጌርካ ሰብ ኣሎ፣ ሰብ እዩ ማለት እዩ፣ ወይ ከዓ እንድሕር ሱቕ ኢልካ ከዓ ካውሎ እዩ ማለት እዩ ዓይነት እዩ ናቶም ኣተሓሳስባ። ሕጂ ንሕና እኳ ደሓን ኢና፣ በጥ በሉ ጥራሕ ኢና ተባሂልና፣ ከይትትስኡ ኢና ተባሂልና ኣብቲ ውሽጢ መኪና ኣቲና፣ ኣብቲ ናይ ማርቸዲስ ዝበሃላ፣ ማርቸዲስ ሰዊት ዝበሃላ ናይ ገድሊ መኪና ኣብ ከምኡ ገይሮም ናብ እጅዳብያ ትበሃል ከተማ ወሲዶምና። ካብ እጅዳብያ ትበሃል ከተማ መሊሶም ናብ ቤንጋዚ ወሲዶምና። ኣብ ቤንጋዚ ድሓር ታሴራ ዓዲሎም፣ ፎርጅድ ዝተሰርሐ ማለት እዩ። ካብኡ ከዓ ብመኪና ከዓ ኩሉ ዘይሕጋዊ እዩ ሓፂሩ። ገንዘብ እንዳኸፈልካ እዩ፣ ጉቦ እንዳሃብካ እዩ ማለት እዩ። ፍርቂ ለይቲ ኣብ ትርቡሊ ኣቲና ማለት እዩ። ትርቡሊ ፍርቂ ለይቲ ሕሰብ እዩ። ኣብ ደይ ትፈልጦ ከተማ፣ ቋንቋ ይንፈልጥ፣ ገለ ይንፈልጥ፣ ታሴራ ይብልና፣ ሕጋውያን ኣይኮንና። ፍርቂ ለይቲ ኣብቲ እንዳ ኣውቶቡስ በፂሕና ማለት እዩ። እቲ ዓዲ ብጣዕሚ ኣድኒቕናዮ። ሕጂ ክሪኦ ከለኹ ብጣዕሚ ይሓዝን። ኩሉ እቲ ዓዲ ዓኒ ሽዑ ብጣዕሚ ፅቡቕ ዓዲ ነይሩ። ደስ ኢሉና፣ ክሳብ ተጠራጢርና ወይ ባሕሪ ከይሰገርና ግዲ ዓዲ ጥልያን ኣቲና ኢና ኢልና ክሳብ ንሓስብ ኮይና። ድሓር መቸም ኣብቲ እንዳ ኣውቶቡስ ሶማላውያን ፀኒሖምና፣ ኤርትራውያን ምዃንና እውን ከዓ ፈሊጦም። ድሓር UN ዘስርሖ ናይ ስደተኛታት ገዛ ነይሩ። ብምሉእ ሶማላውያን መሊኦም እዮም። ወላ ሓንቲ መንቀሳቐሲ ዝበሃል የብሉን እቲ ፓላሶ። ብርስሓት ክነግረኪ ይክእልን እየ። ኣብኡ ደሓን ምሳና ትድቅሱ ኢሎምና። መቸም ከም ዝኾነ ኣብቲ ካንቸሎ፣ ኣብቲ ኮረድዮ፣ ኣብቲ ካላ፣ ኣብ ኩሉ ተዘርጊሕና ሓዲርና ማለት እዩ። ድሓር ንፅባሒቱ በቃ ወሲዶምና፣ ገዛ ተኻሪና ማለት እዩ። መብዛሕትና ብግሩፕ ማለት እዩ ኮይና ሓደ ገዛ ተኻሪና። ኣብኡ ኮይና ከዓ ካልእ ሰብ ዘሰጋግረና ናብ ዓዲ ጥልያን ክንደሊ ጀሚርና ማለት እዩ። ሕጂ በቃ እቲ ገዛ ተኻሪና ኢና እምበር ገዛና ኣይኮነን። እታ ዋና ገዛ ከም ድላያ ትመፅእ፣ ውፁስ ከኺዱ ኺዱ ኺዱ ጥፍኡ ትብለካ። ገዛኻ እኮ ተኻሪኻዮ ኢኻ፣ ግን ንዝኸድካዮ ኣብ እንዳ ዓሩኽትኻ ትሓድር ገለ፣ ከምኡ እዩ በቃ። ሻሎ ከምቲ ናይ ሰብ ሲ ከም ዘይኮንና ጥራሕ እዮም ዝፈልጡ። ሂማኒቲ ሊብያውያን የብሎም። የብሎምን ብሓፂሩ። ወላ ሓንቲ በቃ ባኒ ክትገዝእ ከድካ ተቐጥቂጥካ ክትመፅእ ኣለካ። ዝኾነ ሰብ ጡፍ ክብለልካ ኣለዎ ኣብ ፅርግያ። ዝኾነ ክዳን ክትገዝእ ንኣብነት ትንክፍ እንድሕር ኣቢልካያ ናይ ግድን ክትገዝእ ኣለካ በቃ። ወላ ትፅበበካ ወላ ትግፋሓካ። ምክንያቱ ንስኻ ዝሓዝካዮስ ካልእ ሰብ ኣይገዝኦን እዮም ዝብሉኻ። በቃ ብጣዕሚ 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 ናይ ሊብያ ነገር እቶም ህዝቢ ከነግረኪ ይክእል። ከመይ እዮም እቲ ናቶም ኣተሓሳስባ ክርዳእኒ ይክእልን እዩ። በቃ ተዓፂና ኢና ንውዕል ነርና ብፍርሒ ማለት እዩ። ድሕሪ ሓደ ወርሒ ግን ባሕሪ መንገዲ ክሳብ ትረኽቡ ኢኹም ማለት እዩ እዚ ውሳነ እዚ ዝውሰን ነይሩ። እወ፣ በቃ እቲ ዘሰጋግረና ሰብ ክሳብ ንረክብ ከምኡ ኢልና ንቁርብ ናይ ኢንተርነት ካፈ ንኸይድ፣ ደሃይ ንገብር፣ ናብ ዓዲ ንድውል። ናብ ኣዕሩኽትና ንድውል፣ ናብ ሱዳን ንድውል፣ ደሓን ኣቲና ንብል ገለ። ቁሩብ ምሽ ኣሎ ካብ ገዛኻ ኣውፅእ ኢልካ ክትምለስ ግን ተሃሪምካ ክትምለስ ምዃንካ ግን ክትፈልጥ ኣለካ። ብሰላም ከም ዘይትምለስ ንገዛኻ ፍሉጥ እዩ። ምሳኹም ዝነበራ ኸ ከመይ ነይሩ? እወ፣ ካብኡ ናብኡ ነተን ደቂ ኣንስትዮ ከማን ይሓይሽ። ምክንያቱ ቁሩብ ሪስፔክት ኣለዎም በቲ እምነት እውን፣ ማለት ደሓን ቁሩብ ይሓይሽ ይብል ኣነ ክሪኦ ከለኹ። ዓመፃት ኣብ ልዕሊ ደቂ ኣንስትዮ የካይዱ እዮም ይበሃል እሞ ብዛዕባ እዚ ዝረኣኻዮ ወይ ዝሰማዕካዮ ነይርካ ዶ? እወ፣ ኣብ እስር ቤታት ንኣብነት ክኸውን ይኽእል እዩ፣ ወይ ድማ ሻሂ ዝሽቅጣ እውን ነይረን። ንኣብነት ቤተሰብ ዘይብለን ኣብ ደገ ባዕለን ሻሂ ሸቂጠን ገንዘብ ኣዋህሊለን ባሕሪ ዝሰግራ ነይረን። ንሳተን ሕጂ ብዙሕ ዓመፃት፣ ብዙሕ በደላት፣ ብዙሕ ሽግራት የጋጥመን ነይሩ እዩ። እዚ ተራ ኣብ መገዲ እንዳኸድካ ሰብ ዝሃርመካ፣ ዝገፍዓካ ገለ ግን ኣብቶም ደቂ ተባዕትዮ ይበዝሕ ክሪኦ ከለኹ ማለት እዩ። ሓደ ወርሒ ዝተቐመጥና ግን ሰብ ስለ ዝረኸብና ዘሰጋግረና ክሳብ ናብ ባሕሪ ንሰግር ካብቲ ከተማ ኣውፂኦም ሰብ ኣብ ዘይነብሮ ኣብ በረኻ ኣብ ከምዚ ጀርዲን መሳሊ ሓንቲ ገዛ ጥራሕ ዘላታ ናብኡ ወሲዶም ኣብኡ ቀለብና እንዳሃቡ ኣብኡ ሒዞምና ማለት እዩ። መዓስ ከም ንኸይድ ኣይንፈልጥን ኢና። ሓደ መዓልቲ ግን ተለዓሉ ከም ዝብሉና ፍሉጥ እዩ ማለት እዩ። ገንዘብ ከፊልና ኢና። ሶ ኣብኡ በቃ ንፅበ ማለት እዩ። 150 ሰባት ኢና። ኣብ ርእሲ ርእሲ ኢና ኣብኡ ንድቅስ። ሓንቲ ሽቓቕ ዘላትና፣ ሓንቲ ክሽነ እያ ዘላ። በቃ ሙሉእ መዓልቲ እውን ንውዕል፣ ሙሉእ ለይቲ እውን ንሓድር ማለት እዩ። መቐጸልታ ናይዚ ዕላል ኣብ ዝመጽእ ሓሙስ ከነስዕቦ ኢና። ዝረኣየ ዓይኑ ይብራህ። ጓልና ተምሃሪት ራህዋ ደሳለ ነባሪት ከተማ ዓዲ ነብር ኢድ ዝኾነት ብ10 ነሓሰ 2007 ካብ ገዛኣ ምስ ወፀት ስለ ዘይተመልሰት ዝረኣያ እንተሎ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 251 914 568 202. 251 929 331 059881። ስድራ ቤት ራህዋ ደሳለ። ወድና ተመስገን ሃይለ መብራህቱ መበቆል ዓዲ ደቂ ዓብዱ ኣብ ቤት ትምህርቲ ፍራቴሎ ላሳለ ከረን ዝነበረ ቅድሚ ሕጂ ኣብ ሲናይ ሞይቱ ተባሂሉ ሕጂ ግና ብህይወት ኣሎ ዝብል ስለ ዝሰማዕና ዝረኣየ ወይ እውን ይፈልጦ እየ ዝብል እንተ ደኣ ሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 291 740 6057። ስድራ ቤት ተመስገን ሃይለ መብራህቱ። በሉ ተኸታተልትና ብመንገዲ መደብ ደሃይ መንእሰያት ክትሰድዎ እትኽእሉ ጽሑፋትን ደሃይ ናይ ዘጥፍኡ ዜጋታት መንእሰያትን ኣብ መርበብ ሓበሬታ TIG@forumeritrea.org ብምባል ናብ ድምፂ መድረኽ መደብ መንእሰያት ኢልኩም ምስ ትልእኩልና ክበጽሓና እዩ። ንሕና እውን ተቐቢልና ኣብ ፈነወ ከነብጽሖ ኢና። በሉ ክቡራትን ክቡራንን ሰማዕትና ናይ ሎሚ ትሕዝቶ መደብ መንእሰያት ኣብዚ ዛዚምና ኣሎና። ዝኸበርኩም ሰማዕቲ ድምፂ መድረኽ መደብና ንምዝዛም ጽማቕ ዜናዊ ትሕዝቶ ናይዚ ዕለት ነቕርበልኩም። ህግደፍ ካብን ናብን ሱዳን ዘካይዶ ዘይሕጋዊ ንግድን ምትሕልላፍ ኣጽዋርን ይቕጽሎ ከም ዘሎ ወከልቲ ሬድዮ ድምፂ መድረኽ ካብ ሱዳን ሓቢሮም። ህግደፍ ካላሽንኮቭ፣ ብሬንን ሸጓጉጥን ዝርከብዎም ልዕሊ 230 ፈኮስቲ ብረት ከምኡውን ብርክት ዝበለ ጠያይትን ናይ ኢድ ቦምባታትን ኣብ ኣግማል ጽዒኑ ብከባቢ ኣዲባራ ኣብ ሱዳን ንዝርከቡ ዕጡቓት ራሻይዳ ዘብጽሖ ዝነበረ ብረት ብ6 ታሕሳስ ንግዚኡ ኣብ ትሕቲ ቀይዲ ኣባላት ጸጥታ መንግስቲ ሱዳን ብምእታዉ ነቲ ጽዕነት ዝጽበዩ ዝነበሩ ዕጡቓት ራሻይዳ ሻቡ ብላዕ ሂቦም ናብ ኢዶም ከም ዝኣቱ ከም ዝገበሩ ወኪላትና ሓቢሮም። ኤርትራውያን መንእሰያት ሃገሮም ራሕሪሖም ምኻድ ክሳብ ዘየቋረጹ፣ ፕረዚደንት ኢሳያስ ኣፈወርቅን ውሑዳት ሰዓብቱን ኣብ ልዕሊ ህዝቢ ኤርትራ ኣዊጆሞ ዘለዉ ኩለንተናዊ ወራር ብዘይ ብድሆ ክቕጽል ተኽእሎ ከም ዘሎ ገለ ገዳይም ተጋደልቲ ሓቢሮም። እቶም ኣብ ኣስመራ ምስ ዝርከብ ወኪልና ተራኺቦም ዝተዘራረቡ ሓርበኛታት ኣብ ሓበሬታኦም፣ ፕረዚደንት ኢሳያስ ዝዝውር ዘሎ ጉጅለ ንራህዋን ዕቤትን ሃገር ደው ዝብል ጉጅለ ከም ዘይኮነ፣ ዝሓለፍናዮ ጉዕዞ 25 ዓመት ናጽነት መስኪርዎ ከም ዘሎ ጠቒሶም፣ ዝብድህ መንእሰይን ሓይሉን ካብ ሃገር ንምሕግሓግ በቲ ጉጅለ ብቐጻሊ ይስራሕ ምህላው ብምምልካት፣ ኤርትራዊ መንእሰይ ኣብ መሬቱን ኣብ ጎድኒ ህዝቡን ምስ ዝጸንዕን ዕድል ሃገሩ ናብ ኢድቶም ንውድቀታ ዝሰርሑ ውልቀ ሰባት ኣረኪቡ ካብ ምኻድ ምስ ዝሕንግድን ኣብ ልዕሊ ፕረዚደንት ኢሳያስን ተኸተልቱን ፍርቂ ዓወት ከም ምጭባጥ ከም ዝኾነ ኣዘኻኺሮም።